سلام سلام كرات تختاتلتي ناي أدينا channel كم ياللهم أبزلهم سلام انتعنا كون لكم داتمنه لو مخ أنا بأسواي قصنا نخيد زلنا ناي أسواي لكسيون أينس لو مخ نجمبرينا مالتي ناي أينس درود إنا لنا أبا أينس صبوت مايرنا وي حجزنا كون تسفندا جوركو لو مخ أنا بأسواي قصنا نخيد لنا بلكسيون أينس ويكا مجمر تكفل ناي أسواي إنا كري مالتي أسواي مالت نالباتهم جمبرتي أسواي حدك قرب درجة نبي أينس ويكا نايتي زخون سدتنيا وي زخون خبزي حجر تزارب نايك أنكو جرمن دي كونه كحزو وي كفوتو زولو درجة يتبي أينس ناوغسنا نخيدالنا أسواي كا أمونغو أرلو مالتي سلازي قرب العل نابلنا نخي سلازلنا تي تمرتون قرب كبت نابلك خيد بهارياوي مالتي سلازي كلاتنا تم تجديسنا نرى مالتيو تجديسنا كنكتاتولو محسن مالتيو سلازينا بقى سواي كم زول كوك قصليه كم مجمرينا اسواي بزعبا نبن زيتس ويكا بزعبا نبن زاتس زبحالو انتايوم زاتس حجر محجرينا نيرنا زاتس انتايوم قال رينا نيرنا مالتيو حج بزعبا نبن زاتس انتايو زاتس مالت مولو حساب مالتيو نبن زاتس انتايوم هوبت زاتس باولو خالو سمكن تايوم إنا كري مالتي لو معلتي أوكي حجي أم بعل نيبن زيتسا كاوزال ويكاني تنكي حدا وي مخنيت تنكي لكن جلس انكالنا ان تقومو لهم زاتس يوم مالتي إذن نيبن زاتس تدالو خوينو كل جزي هوبت زاتس كالو كمي مالت نيبن زاتس بينو كقو مايك إليني ويكا قديم كات فولتو نگر بزعبات زارو ولزلها نگر تزي كوينو مالتي سلازي نبن زات سيلنا هوبت زات سكالوت عندي زات سالو بدحريخا نعوسي عبوز مت زات سمالتي حجي كم حافشاو مبرهي نبن زات كنصحفن كلنا ناي غزا رؤسو لو كل غزي ناي غزا رؤسو سوبجكت ناي غزا رؤسو فيرب ناي غزا رؤسو اوبجكت هولو خيلي حجي اسو كل غزي كابتي ناي هوبت زات بكوما غيرنا نفوليو مالتي افتناي مجمرتا تمرتنا اينشتايننا نيرنا كل جزء حدا مولو حسب كون تدا كوينو وي حدا زاتس كون تدا كوينو بوحدو حدا سوبجكت كله بلس فيرب اب كلاي بوزيشن مالتي بلس اوبجكت زي عينت كله خلالو حدا مولو حسابينا ابز خلك كومينا زلنا كلت زاتس جن وكونو تحدا هوبت زاتس اند زاتس تحدا نبن زاتس مالت هجي بزعبا وخرينا مالتي كم أبنت كرينا مونيكا شبيلت جوت تنس مونيكا انتاي صبو تنس يا تتصاوت بلنالو اذا سبجا فاروم زبل ملسلو ويكا حطولو فاروم سلمنتاي كافتم في فراغن وورت زبلناي فاروم سلمنتاي تتصاوت نسا صبو سلمنتاي تتصاوت مرسو زي ترينيرت فيل معناتو صبو ويكا بزح ترينين سلتجبر بزح لممد سلتجبر انتاي تخون صبو تنس تتصاوت حجي ازي ان كلتا ان دولوا مونيكا شبيلت كوت تنس تحنتغاني زي ترينيرت فيل زين حجي اب حدا زات سكنغورو زي حجي تنبن زات زبها زولو مونيكا شبيلت كوت تنس صبو تتصاوت سلمنتاي زبل حط بخمي سلمنتاي ساس صبو كاب سبان لعب تتصاوت سلمنتاي معناتو بزح ترين سلتجبر الى خملس دليل له مالتي لذي زين كمي غيرك لتزات ساب حدا ترنيفه بحدا كونيكشن ويكا بحدا ملاغبو بفايل زي ملاغبو غيره حدا زات سرح او ينخ نمهارلو ماتيو مونيكا شبيلت غوت تنس بونكت دي كونكو حجنتا خغبري كوما خغبري مالتي مونيكا شبيلت غوت تنس warum spielt sie gut Tennis weil sie viel trainiert weil sie viel trainiert حجي weil تدائلنا كل جزء الفيرب امتا يمص اب موداتا يمص trainiert ام موداتا يمص حجي بزحات علونا زيوم كنز امسولو ويكاتو ملاغبو نولوم دلنا علونا كلهم كريمنا ببي جزيوم مالتي نلوم بزعبا weil يحيزه مص يزلكو weil sie viel trainiert حجي سلامتا ياسا صبو تتصاوت معناتو صبو ويكا بزح ترينين سلتجبر حجي اينيتو نبن زاتس ايني خت هوبت زاتس زخون زولو نبن زاتس نولو ازي هوبت زاتس كان از مالتي نجي هريم نخنا ازي حجي نتايو اتي هوبت زاتس نولو زلنا مالتي هوبت زاتس منيوم ازي مونيكا شبيل كو تنس مونيكا صبو تنس يا تتصاوت
ጠንቂ ወይ ከዓ ጽቡቕ ንኽትፃወት ዝገበራኸ እንታይ እዩ እሱ ከዓ ኔበን ዛትስ ማለት እዩ እዚ ከዓኒ ኔበን ዛትስ ድማ weil sie viel trainiert እዚ ሕጂ እንታይ ክኸውን ኣሎ ኔበን ዛትስ ሕጂ እዚ በይኑ ክቆም ኣይክእልን እዩ በይኑ ሕጂ weil sie viel trainiert ተይለስ እንታይ ሞ እንታይ ገይራ viel trainiert ገይራስ እንታይ እዩ ኣድሚያ በይኑ ሕጂ ክቆም ኣይክእልን እዩ እዚ ውስኸሉ ማለት እዩ ስለዚ ኔበን ዛትስ እዚ ከዓ ሆፕ ዛትስ ይበሃሉ ማለት እዩ ስለዚ ኩላትና ኣብ ጀርመን ወይ ቋንቋ ጀርመን ንምሃር ሰባት ክንፈልጦ ኣገዳስነት ኣለዎ ካውዛል ወይ ከዓ ኔበን ዛትስ ሕጂ ኣብ ቫይል ክንብል ንኽእል ወላ ዳ ክንብል ንኽእል ክልቲኦም ሓደ ትርጉም ኣሎ ማለት እዩ ኣብዚ ናይ ቫይል ወላ ዳ ክእትዎ ክእለ ሓደ ክስታይ ወላቲ ናቶም ዛትስ ሽተሉም ወላቲ ናይቲ ሽተሉም ናቶም ሓደ እዩ ማለት እዩ ወላ ደን ዝበሃል ኣሎ ደን ግን ትናቱ ዛት ሽተውንኩም ስለዘይኮነ ፀንሓልና ኣብዚ ግን ወይ ቫይል ወይ ከዓ ዳ ክንጥቀም ንኽእል ኢና ማለት እዩ ክልቲኦም ሕጂ ኣብቲ ናይቶም ፖዚሽን ተዳ መፂና ኣብ ፖዚሽን ኣይንስ መን መፅእ ኣሎ ኣብ ሆፕ ዛትስ ዘይኮነ ኣብ ኔበን ዛትስ ሆፕ ዛትስ ክንቀዶም እዩ ሽግር የብሉን ኣብ ኔበን ዛትስ ግን ኮኔክሽን ኣብቲ ኮኔክሽን ደሎ ብዚ ወይ ከዓ መላግዎ ንብሎ ዘለና ኣብ ፖዚሽን ኣይንስ መፅእ እቲ ቫይል ማለት እዩ ቫይል ኣብ ፖዚሽን ኣይንስ ነምፅኦ ኣለና ኣብዚ ኮኔክሽን ቫይል ኣብ ፖዚሽን ኣይንስ መፅእ ብድሕሪኡ ፖዚሽን ስቫይ መን መፅእ ኦፍት ሱብጀክት ሕጂ እንታይ ይመፅእ ኣሎ ሱብጀክት እቲ ሱብጀክት እታ ሰብ ብዛዕባ ምንታይ ይዛረብ ኣለና ኣብ ፖዚሽን ስቫይ ይመፅእ ሕጂ ዝኸይተሓወሰና ምስ ሆፕ ዛትስ ማለት እዩ እዚ ቀዳማይ ፖዚሽን ድመፅእ ኮኔክሽን ብድሕሪኡ እቲ ሱብጀክት ዝመፅልና ኣሎ ብድሕሪኡ ሽዑ እቲ ፕሬዲካት ዝመፅእ ማለት እዩ ፕሬዲካት ወይ ከዓ እቲ ቨርብ በዚ መን ኣሎ ብዚ ርኢና እቲ ቨርብ ብናቱ ብሰማዕ ንገብሮ ማለት እዩ እዚ ስለ ዘሎ ብዚ ትሬኒርት ይኸውን ማለት እዩ ስለዚ እቲ ዛትስ ሽተሉም ናይ ኔበን ዛትስ ከምዚ ይመስል ማለት እዩ ኮኔክሽን ፖዚሽን ኣይንስ እንደን ፖዚሽን ስቫይ እቲ ሱብጀክት እንደን ኣብ ኢንደ ከዓኒ እቲ ፕሬዲካት ወይ ከዓ እቲ ቨርብ ንገብሮ ኣለና ማለት እዩ ስለዚ እዚ መስል እቲ መሰረታዊ ብዛዕባ ናይ ኔበን ዛትስ ኣፀሓሕፋ እዚ መስል ማለት እዩ ስለዚ ኩላትና እዚ መሰረታዊ ስለ ዝኾነ ተገዲስና ክንሪኦ ወይ ክንደጋግሞ ይግባእ ማለት እዩ ሕጂ ኣብዚ ኤግዛምፕልስ ወይ ከዓ ባይሽፒል ኣለኒ ብዚ ባይሽፒል ኣለኒ እዛ ባይሽፒል እዚኣ ንሪኣ ብሓባር ኮይና ፓውል ኤርጌርት ዝህ ሱብጀክት ቨርብ ዝኻኒ ሪፍሌክሲቭ ስለ ዝኾነ ኤርጌርን ሪፍሌክሲቭ ኣይረኣናያ ዘለና ከምፅእ ካልእ ግዜ ፓውል ኤርጌርት ዝህ ፓውል እንታይ ኮይኑ ሓሪቑሎ እንታይ ምዕረቕ እዩ ich stimme ihm nicht zu ስሽቲመን ሕጂ ዳቲቭ ይድወስድ ስለዚ ich stimme ihm nicht zu እሱ ሓሪቑ ምክንያቱ ስለ ዘይተሰማማዕክዎ ይብል ኣለኹ ማለት እዩ ስለዚ ምሕረቕ እንታይ እሱ ኣነ ስለ ዘይተሰማማዕክዎ ሕጂ እቲ ምክንያት እንታይ ኣነ ስለ ዘይተሰማማዕክዎ ይሓሪቑ ማለት እዩ ሕጂ እሱ ሓሪቑ ስለምንታይ ሓሪቑ ዝብል መልሲ ድማ እዚ እዩ ስለዚ እዚ ሕጂ ሱሽቲመን ሕጂ ሓደ ቨርብ እንድዩ እሱ ሕጂ እንታይ ትረምባረን ቨርብ ማለት እዩ ከምቶም ትረምባረን ዝረኣናዮም እቲ እሱ ብድሕሪት ኣምፂና ኣለና ሽቲመ ከዓ ኣብዚ ሱሽቲመን ይበሃል ማለት እዩ እቲ ቨርብ ሕጂ ናይ ትረምባረን ቨርብ ከመይ ጌርና ንሰርሖ ሕጂ ክንርኢና ማለት እዩ ፓውል ኤርጌርት ዝሽ ከም ዘሎ ኮማ ስለምንታይ ቫይል ምክንያቱ ቫይል ich እንታይ ኢልና ሽዑ ቫይል ፖዚሽን ኣይንስ መፅእ እቲ ሱብጀክት ich ድማኒ ፖዚሽን ስቫይ ይመፅእ ቫይል ich ኢም ከም ዘለዎ ክመፅእ ኒሽት ከም ዘለዎ ክመፅእ ሱሽቲመን ከዓ ከም ዘለዎ ብሓሳብ ንድሕሪት ይመፁ ሱሽቲመ ምክንያቱ ich ስለ ዝብል ዘሎ ብዚ እዛ ሱሽቲመ እብል ማለት እዩ ስለዚ ትረምባረን ቨርብ ኩሉ ግዜ ኣብ ኔበን ዛትስ በዚኦም ዝስርሑ ኔበን ዛትስ እንታይ እዮም ዝኾኑ ብሓሳብ ኣብ መወዳእታ እዮም ዝፀሓፉ ማለት እዩ ሱሽቲመ ቫይል ich ኢም ኒሽት ሱሽቲመ ንብል ማለት እዩ trennbare Verben stehen im Nebensatz am Ende zusammen. ሕጂ trennbaren Verb ወንተ ዳ ሓደ ከምዞም trennbaren Verb ኮይኖም ኩሉ ግዜ ኣብ Nebensatz am Ende እዮም ዝኾኑ ወይ ዝቆሙ ኣብቲ ዛትስ ኣብ ኢንደ ዝኾኑ ማለት እዩ ክልቲኦም ብሓባርቶም ትረንን ኣይንገብሮምን ኢና ማለት እዩ እዚ ኸ ኣገዳሲ መሰረታዊ ናይ trennbaren ኣብ ናይ Nebensatz ማለት እዩ ሕጂ ንሪኦ ኣለና ትረምባረን ቨርበን ሱሽቲመን እንታይ ንብሎ ኣለና እዚ ክልቲኦም ብሓባር ኢና ንገብሮም ንብል ኣለና ሽቲመ
plus su ክልቲኦም su ንሽቲመ ደሚረ ብዝንታይ የምፅኦም su ሽቲመ ይገብሮም ማለት እዩ መሰረታውያን ሕግታት እዮም እዚኦም ኣብነታት ክስኸ ኣብነታት ኢና ሕጂ ክርኢ ምክንያቱ ኣብነት በኣብነታት ጌርና ኢና ብዙሕ ዛት ምስ ንሰርሕ ንፈልጦ ንኽእል እውን varum kommen die Leute nicht ሕጂ እዚኦም ኩሎም ኣብዚ ነምፅኦም ሕጂ ስለምንታዮም ደይመፁ die Leute ኢሉ ኣብዚ ብዙሓት ኣብነታት ስለ ዘለኒ ኩሉ በዚኦም ገይረ ይኽሰርሑ ስለምንታዮም ደይመፁ ዘለዉ ዞም ሰባት ቀዳመይቲ ሳራ hat Kopfschmerzen ሳራ ስለምንታይ ዘይመፀት Kopfschmerzen ስለ ዘለዋ ምክንያቱ እንታይ እዩ ሳራ kommt nicht ስለምንታይ varum weil sie ኢልና ኢና ክንሰርሕ ሕጂ ማለት እዩ ሳራ hat Kopfschmerzen ሕጂ ኣብዚ varum kommt ሳራ nicht weil sie Kopfschmerzen hat ሕጂ ሳራ kommt nicht warum kommt sie nicht weil ክብለ weil ሳራ ስለዘወልኩ ብዚ ዚ ክብለ personal pronomen ኣክንዲ ኖምን ንጥቀም weil sie እንታይ ክመፅእ ሽዑ ኢልና ነርና ድሕሪ subject ድሕሪኡ እዚ ክመፅእ Kopfschmerzen hat Okay, da hat den Hütat gedem nirayен መጀመርታ በሐንሳ ኮይና መታን ክንምልሶ ያሬታ Peter hat einen Termin beim Arzt. Peter kommt nicht. Warum? Peter hat einen Termin beim Arzt. ነዚያኻ ንስራሓያ ማለት Peter kommt nicht, dash. ብድሕሪኡ ዛራ ያሬታ Saron muss noch arbeiten. Saron kommt nicht. ኢልና ከይን ሕጂ መልስ ንጀምር Sarah hat Kopfschmerzen. Sarah kommt nicht, weil sie Kopfschmerzen hat. Das Verb نبيمتو مودعتا يمتو weil sie Kopfschmerzen hat. Die Prädikat ويكا das Verb نولا زلنا أب مودعتا نمتو مالتي. Peter kommt nicht. Warum? Weil ihr نسو Subjekt نمتو weil er einen Termin beim Arzt hat. نحرتمتو weil er einen Termin beim Arzt hat. يمتو مالتي. Saron muss noch arbeiten. Saron تاي ግድነት ክሰርሕ ኣለዋ ስለምንታይ ደይ ትመጽእ Saron kommt nicht, weil sie noch arbeiten muss. ኢልና ንምልሶ ማለት እዩ ስለዚ ቀሊል እዩ ብጣዕሚ ቀሊል ክቀልል ተኮይኑ ግን እቲ መሰረታዊ ነገር እቲ ዛት ሽቶሉ ንብሎ መሰረታዊ ነገር ምስ ንፈልጦ ማለት እዩ ተዘይ ኮይኑ ከቢድ ኣይኮነን ሕዋት ኦኬ ብዛዕባ ነበን ዘት ኢና ዘለና ክሳብ ሕጂ ኩሉ ግዜ እዚ ክንብሎ ፀናሕና እቲ ነበን ዛትስ እውን ብቅድሚት ኣምፂና እቲ ሆፕት ዛትስ ብድሕሪት ክንገብሮውን ንኽእል ኢና ማለት እዩ ኣብ ናይ ጀርመን ቋንቋ ከምኡ ኣሎ እቲ ነበን ዛትስ ብቅድሚት ኣምፂ ሆፕት ዛትስ ብድሕሪት ከም ዝገብሮ ፀናሕ ዘይኮንኩስ ብቫይል ገይረ ይጅምር ማለት እዩ ከምዛ ኣብዚኣ ዘላ ቫይል ሞኒካ ፊልትሬኒርት ኢለ ሆፕት ዛትስ ብድሕሪት ከምፅእ ክእል እየ ከምኡ ዝኸውን ከመይ እዩ ዝፅሓፍ ኣብቲ ሆፕት ዛትስ ከመይ ኣፀሓፋይና ንፅሕፍካ ሕጂ ክርኢና ማለት እዩ ሞኒካ ሽፒልት ጉድ ቴንስ warum sie trainiert viel እዚኣ ተቐዳመይቲ ዝነበረት ኣብነት እንድያ ብግምጣል ከመይ ጌርና ንሰርሓ እየ ሒዘልኩም መፅእ ዘሎ ሕጂ ማለት እዩ ሕጂ ስለምንታይ ሓሳብ ፅቡቕ ትፃወት ቫይል ሞኒካ ፊል ትሬኒርት ሞኒካ ፅቡቕ ስለ ወይ ከዓ ብዙሕ ትሬኒንግ ስለ ትገብር እንታይ ትኸውን ፅቡቕ ቴኒስ ትፃወት ሕጂ ብዚ ኩሉ ግዜ ነበን ዛትስ ጀሚረ ናብ ሆፕት ዛትስ ተደኣ መፅእ ኣለኹ ኮይነ እቲ ብዚ ዘሎ እቲ ሞኒካ ቀዳማይ ሽፒልትካ ካልኣይ ንብሎ ዘለና ክቀያየሩ እዮም ማለት እዩ ኣብዚ እዚኣ ጥራይ ትፍለ ካል ወላ ሓንቲ ብቅድሚት ተመፂት ነበን ዛትስ የዝብ ዘለኹ ብቅድሚት ተመፂት መኽኒት ኩሉ ግዜ ብድሕሪኡ እንታይ የምፅእ ኮማ ኢለ ቨርብ ጀሚረ ሱብጀክት እየ ድብል ቱ ሱብጀክትን ቨርብን ክልቲኦም እገማጥሎም ማለት እዩ እዚኣ ጥራይ ካልእ ኩሉ ሓደ ከም ክሳብ ሕጂ ተማሃርና ማለት እዩ ስለዚ ቫይል ሞኒካ ፊል ትሬኒርት ሽፒልት ዚ ጉድ ቴንስ እዚኣ ሽፒልት ብቅድሚት ኣምፅእ ሽፒልት ሞኒካ ማለት እዩ እዚ ሽግረብሉን ነዚ ጥራይ ይገማጥለን ማለት እዩ ሽፒልት ዚ ጉድ ቴንስ ይብል ማለት እዩ ብከብዚ ምስ ዝጅምሮ ድማ ሬታ እዚኣ ቫይል ብዓብ ክፅሓፍ ኣለዋ እዛ ቪ ማለት እዩ ምክንያቱ መጀመርያ ስለ ዘሎ ሽራይፕ ፌለር እዩ
تعريبات ولا مات بعبي تكون الوتا في ስለዚህ ቫይል ሞኒካ ፊል ትሬኒርት ስፒልት ዚ ጉት ቴንስ ማለት ስለዚህ እዚ እንታይ ይኾናሎ ነበን ዛትስ ይኾናሎ እዚ ማግኒት ስፒልት ዚ ጉት ቴንስ ዝብል ዘሎ ካል እቲ ሆፕ ዛትስ ይኸውን አሎ ማለት ስለዚህ ከምዚ አገርና ካኒ ክንገማጥሎ ንኽልና ብሙሉ እቲ ዛትስ ማለት ከም ዝድራለ ማክስ ጌት ሱም አርስት ፊልት ዚህ ቮል ሕጂ ማክስ ናበይ ከይዱ ናብ ሓኪም ከይዱ ምክንያቱ ጽቡቕ ስለዘይ ተሰምዖ ነፍሱ ጽቡቕ ኣይተሰምዖን እንታይ ኮይኑ ሕክምና ከይዱ ሓሚሙ ስለ ዝኾነ ማለት እዩ ስለዚ እዚኣ ካልክ ዓምዲ ኣገርና ንስርሐ እቲ ምክንያት እንታይ እዩ ናበይ ከይዱ ናብ ሓኪም ስለምንታይ ጽቡቕ ስለዘይ ተሰምዖ ስለዚ ብቫይል ጌርና እዚ ንቅድሚት ኣምፂና እስከ ንስርሐ ቫይል ክብል ቫይል ተዳኢለ ኩሉ ግዜ እንታይ ኢና ንመፅእ እንታይ ድመፅእ ቫይል ተዳኢልና ኩሉ ግዜ እቲ ሱብጀክት መፅእ ቫይል ማክስ weil Max sich unwohl fühlt. Weil Max sich unwohl fühlt. ምክንያቱ ንጽቡቕ ስለ ዘይተሰምዖ ኮማ ጌት ያ ሱም አርስት ጌት ያ ማክስ ዝነብር ናብ ዝመፂ ጌት ናብ ዝመፂ ስለዚ ጌት ማክስ ሱም አርስት ሕጂ ክልተ ግዜ ማክስ ምባል ስለ ዘየለኒ እንታይ ገብር ኣለኩ ብዚ ያ በፐርሶናል ፕሮኖመን ገይረ ይገልጸሉ እምበር እሱ እዩ ስለዚ ጌት ያ ሱም አርስት እዚያን ሓንቲአን ማለት እዩ ስለዚ እዚ ከዓኒ ጽቡቕ ወይ ከዓ ከምዚ ዓይነት ኣካይዳ ዝኸዱ ዓይነት ዛትስ ማለት እዮም እዚኦም ኣብዚ ሕጂ ኣብነታት ኣለና ማለት እዩ ከም ኣብነታት ብሓባር ኮይንና ክንሰርሐን ኢና ማለት እዩ ንሎም መዓልቲ ሳራ ጌት ሱም ራይዘ ቢሮ ሳራ ናበይ ከይዳ ናብ ናይ ራይዘ ቢሮ ማለት እንታይ እዮም እዞም ዝኾነ ቲኬት ገላት ገዝ ኢልካ ተኸዶም ናይ ኣየር ገለገለ ኢልካ ማለት እዩ እዚ ሞሽተ ኣይነን ፍሉክ ብኾን ሓደ ናይ ፍሉክ ወይ ከዓ ናይ ኤር ቲኬት ክትገዝእ ስለዝደለየት ናበይ ከይዳላ ናብ ናይ ራይዘ ቢሮ ከይዳላ ማለት እዩ ሕጂ ናበይ ከይዳሳ ናብ ራይዘ ቢሮ እንታይ ኮይና ከይዳ ስለምንታይ ከይዳ ቫይል ምክንያቱ እንታይ ደልያ ኣይነን ፍሉክ ብኾን ክትገብር ደልያ ንብል ኣለና ማለት እዩ ስለዚ ብነበንዛት ንቅድሚት ኣምፂና እየ ክንሰርሖ ደልየ ዘለኹ ሕጂ ማለት እዩ ኩሉ ሓደ ግን بخومو نخيد حجي مالتي نخيد بحبار كوينا قرب جزي خوكم فوتنوا اتمغنيت فلين يالنا زوم وشتا اينن فلوك بوخن und سارا geht zum Reisebüro زي جرناس نسرحها مالتي اوكي كسرعوا كلهم ምናልባት ቪዲዮ ዶ አቢልኩም كسرعوا تخلو يخم شجرولن ግዜ መሳሉና ይገደስኒ ሕጂ ብዙኾነ ግን ታንብልና ቫይል ሳራ einen ፍሉክ ቡኸን ሞሽተ ኩሉ ግዜ እንተዳ ሞዳል ቨርብ አሎ ኮይኑ እቲ ሞዳል ቨርብ ከም ዘለዎ ድሕሪት ነምጾ እዚ ሞሽተ ዝብል ከኣኒ ከም ሱብጀክት ንወስዶ ማለት እዩ እቲ ሓደ ቨርብ ግን ከም ዘለዎ ኢንፊኒቲቭ መጽእ ከም ዘለዎ ማለት እዩ ኢሽ ይኹን ዱ ይኹን ገለ ይኹን ከም ዘለዎ ኢኤን ዘለዎ እዩ ዝመጽእ እቲ ዝቃይሮ እዮም ኣብ ናይ ሞዳል እዮም ተማሂርና ኢና እዚ ማለት እዩ ስለዚ ቫይል ሳራ einen Flug buchen möchte abzi möchte komma geht Sarah zum Reisebüro zhan غيره ማለት geht Sarah zum Reisebüro ረንህላ weil Sarah einen Flug buchen möchte komma geht sie zum Reisebüro እና ንሙሉሶ ማለት እዩ Eva kann nicht kommen Punkt Sie ist mit der Arbeit noch nicht fertig. Eva ክትመጽእ ኣይትኽእልን እያ ምክንያቱ ንሳ ክሳብ ሕጂ ስራሓ ኣይወድኦቶን ዘላ እዚኣ ኸ ስራሓ ብቫይል ጌርና ቫይል ኢፋ እዚ ንግደፎ mit der Arbeit noch nicht fertig ist Komma kann sie nicht kommen einfach kann sie እዚ ሕጂ ዚያጥራይት ቀር ሞዳል ስለዝኾነ እዚ ዚያት ቀር ከም ደላታ ኮመን ትመጽእ ማለት እዩ ኣብ ናይ ሞዳል ቨርብ weil Eva mit der Arbeit noch nicht fertig ist verb am ሞዳል ተመጽእ ኮማ kann sie subjekt nicht kommen ኩሉ ግዜ ሞዳል ቨርብ ተሊና እቲ ሓደ verb ወካት ሓደ ከም ዘሎ ኢንፊኒቲቭ ኣብዚ ይመጽእ ማለት እዩ እዚ ጸገም ይብሉን ተማሂርና ኢና ማለት እዩ Salsete abnet. Paul kauft einen Auto.
genau, ein Auto, nicht einen Auto. Das Auto, ስለዚህ ein Auto. Paul kauft ein Auto. Sie hat heute Geburtstag. ሕጂ እቲ ምኽንያት ንዕኡ ዘግዝኦ ዘሎ ሓንቲ መኪና ዘግዝኦ ዘሎ እንታይ እዩ ሊዛ Geburtstag ስለ ዘለዋ Geburtstag ስለ ዘለዋ ንዓ መኪና ገዝኣላ ኣሎ ንዕኡ ዘግዝኦ ዘሎ ሕጂ እንታይ እዩ ንዓ Geburtstag ስለ ዘለዋ ሕጂ weil Lisa heute Geburtstag hat weil Lisa heute Geburtstag hat Komma kauft Paul ein Auto Paul ታይገብራሎ ሓንቲ አውቶ እገዛኣሎ ማናቱ ንዓ እንታይ ስለ ዘለዋ Geburtstag ስለ ዘለዋ ኢልና ንምልስ ማለት እዩ ስለዚህ ዝኸበርኩም ተኸታተልቲ ናይ አዲና ቻነል ወይ ተማሃሩ ናይ ዶች ኮርስ ንሎም መዓልቲ ዝበልናየን እዚአን ነረን ቁርብ ሓጊዘናኹም ወይ ከዓ ነቲ ቁርብ ክብድልና ነይሩኹም ዝኽእል ነገራት በርሂልና ክኾን ተስፋ ይገብር ዝኾነ ሕቶታት ምዝህልወኩም ወይ ክገብሮ ዘለና ምስትክፍሉ ምስለልዩ ኮመንት ጽሑፍ ላይ ትኽእሉ ኢኹም ማለት እዩ ስለዚ እዚአን ካኒ ክሳብ ዝመጽእ መደበይ ብኻልእ ፕሮግራም ዝመጽኩም ክሳብ ሽዑ ቁርብ መላማመዲ ክኾናኹም ክእላያን ዝበልኩውን ኣብነታትየን ማለት እዩ ስለዚ እዚአን ኣብነታት እዚአን ከም ቀደምኩም ሰሪሕኩም ኣብ ኮመንቱን ክጽሑፍ ላይ ደስ ይብለኒ ማለት እዩ ኩለንተን መልስታት ሕጂ እንታይ ደለ ብዘይገድስ ግነበንዛት ብቅድሚት ተምጾ ወላ ብድሕሪት ብዘይገድስ ንዓኹም መልከት ንዓኹም በብጣዕመኩም ጌርኩም ጥራይ ሰሪሕኩም እዚአን ክልተ ዛት ዘለዋ ከም ክስታይ ከም ምኽኒቱን ከም ነበን እንደሆብ ዛት ጌርኩም ከምቶም ገብሮ ድዋዓልና ቁም ጌርኩም ሰሪሕኩም ክጽሕፎ የምሕፀን ማለት እዩ ስለዚ ቀዳሚት እንታይ ትብለላ Emma meldet sich für einen Sprachkurs an. Emma sie nach einem Sprachkurs tagerlo ተመዝጊብሎ Punkt. Er möchte Italienisch lernen. እሱ እንታይ ደሊሎ ኢታሊያኒሽ ክማሃር ደሊሎ ሕጂ እሱ ተመዝጊብሎ ለናሉ ምኽኒት እንታይ እዩ ኢታሊያኒሽ ክማሃር ስለዘሎ ስለዚህ ታቫይል ኣብዚ አለላ ማለት እዩ ዚያታን ነበንዛት ስሆናላ Abi Rahel ruft Maria an. Sie möchte mit ihr spazieren gehen. Rahel sie Maria ደውላትላ ታደልያ ምሳ spazieren geht ስለዘለት Sie Sanai kann nicht mitkommen. ተወዲ አላ hat eine Grippe. ንሱ ሰዓል ወይ Grippe ስለዘለዎ ክመጽእ አይክእልኒ ብለናሎ ምኽንያት በዓልና ንፍለጦ Die Sarah lernt den ganzen Tag. Sarah sie ሙሉ መዓልቲ አትማር ወይ ክትጽንዕ ትውዕል Sie hat bald eine Prüfung. ንዓ ስለምንታይ ምክንያቱ ለንቀን ወይ ኣብዚ ሓፂር ግዜ ፈተና ስለዘለዋ እያ ማለት እዩ ሙሉ መዓልቲ ትማሃር ዘላ ስለዚ ዝኸበርኩም ተኸታተልትና ከምታ ቀዲሞ ዝበልኩኹም ንሎ መዓልቲ ዝበልኩ ፕሮግራም እዚኣ ነራ ናይ ኣስባይ ማለት እዩ ቁርብ ሓጊዝኩም ተስፋ ይገብር ኣብ ዘለናዮ ሰላምን ጥዕናን ዘለዎ ሰሙናት ክኾነና እንዳተመነኹ